ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኣክቲቪስታት ኢትዮጵያ ብዛዕባ ሓይሊ ባሕሪ ኤርትራ ዝሓዘን መራኽብ ኣዘርባጃን ዘውጽእዎ ዘለዉ ምስጢር ዝምልከትን፣ ብተወሳኺ ድማ እተን መራኽብ ናብ ስዑድ ዓረብ ዘይኮናስ ናብ ጅቡቲ ክኣትዋ መደብ ከም ዝነበረን ከም ዝገለጹን፣ ብተወሳኺ ድማ ኤርትራውያን ዘመዝግብዎ ዘለዉ ዓወታት ዝምልከትን፣ ከምኡ እውን ሰራዊት ሱዳን ይግስግስ ከም ዘሎን ዝብሉን ካልኦትን ኣለዉና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኣብ ኣልጀርያ ትሳተፍ ዘላ ሃገራዊት ጋንታ ኤርትራ ኣብ ኣልጀርያ ተኣምር ትሰርሕ ኣላ። ውዕሎ እቶም ሓደሽቲ ከዋኽብቲ ኤርትራውያን ሰንበት 9 ለካቲት 2025 ዙር ኣልጀርያ ብወግዒ መጋረጅኡ ዝኸፈተ ኮይኑ፣ ኣብቲ ዝነበረ መድረኽ 104 ኪሎ ሜትር ዝሸፈነ ውድድር ኣብ መንጎ ነጥቢ ዝወሃብ ናይ ቅጽበታዊ ውድድር ተዳልየን ነይረን። ክልተ ናይ ቅጽበታዊ ውድድር፣ ናይ ቅጽበታዊ ውድድርን ናይ ዓቐብ ቅጽበታዊ ውድድርን ንብምሉአን ከዓ እዞም ወለዶ መናእሰያት ንዓበይቲ ፕሮፌሽናል ተቐዳደምቲ ኣላሽ ኣቢሎም ተዓዊቶምለን ኣለዉ። ቀዳመይቲ ናይ ነጥቢ ቅጽበታዊ ውድድር ሄሮን ብርሃነ ካብ ሃገራዊት ጋንታ ኤርትራ ቀዳማይ፣ ቀዳመይቲ ናይ ዓቐብ ቅጽበታዊ ውድድር ደጊሙ ሄብሮን ብርሃነ ካብ ሃገራዊት ጋንታ ኤርትራ ቀዳማይ፣ ካልኣይቲ ናይ ቅጽበታዊ ውድድር ሚክያስ ማእኸለ ካብ ሃገራዊት ጋንታ ኤርትራ፣ ካልኣይቲ ናይ ዓቐብ ቅጽበታዊ ውድድር ሄብሮን ብርሃነ ካብ ሃገራዊት ጋንታ ኤርትራ። ኣብ መወዳእታ ኣብ ዝተገበረ ቅጽበታዊ ውድድር ከዓ ሚክያስ ማእኸለ ሳልሳይ ደረጃ ብምሓዝ ዓብዪ ዓወት ተጓናጺፉ። ብኻሊእ ዜናና ድማ፣ ብመንግስቲ ኤርትራ ኣብ ዝሓለፈ ሕዳር ዝተተሓዙ ናይ ኣዘርባጃን መራኽብ ንናይ ኣብይ ኣሕመድ ኣገዛዝኣ ኣጽዋራትን ጠያይትን የጓዓዕዙ ከም ዝነበሩ ናይ ኢትዮጵያ ልሂቃን ይገልጹ ኣለዉ። መንግስቲ ኤርትራ እዘን መራኽብ ዝጸዓኖ ኣጽዋራትን ጠያይትን ብምሉእ ከም ዝወረሶ ንኣንከር ሚድያ ዝወጽኦ ሓበሬታ የርድእ ክብል ኣንከር ሚድያ ገሊጹ። ናይ ኣብይ ኣሕመድ መንግስቲ ብምሉእ ናይ ሸርፊ ወጻኢ ዘውጽኦ ናይ ድሮናት ጥይትን ኣጽዋራትን ናይ ርሑቕን ቀረባን ከበድቲ ብረታት ጽዒነን ኣብ ኤርትራ ተተሓዛ ቅድሚ 3 ኣዋርሕ ከም ዝነበረ ይፍለጥ። ንናይ ኣብይ ኣሕመድ ቅርበት ዘለዎም ሚድያታት ኣብቲ ግዜኡ ናይ ኣዘርባጃን መራኽብ ብሰንኪ ሕማቕ ኩነታት ኣየር ግዝኣታዊ ማያዊ ቀይሕ ባሕሪ ኤርትራ ብምሕላፍ ስለ ዝተረኸባ ሓይሊ ባሕሪ ኤርትራ ከዓ ኣብ ትሕቲ ቁጽጽር ኣውዒልወን እዩ። ንኣንከር ሚድያ ከም ዝወጽኦ ሓበሬታ መሰረት ከዓ ኣብ ትሕቲ መንግስቲ ኤርትራ ዝርከባ መራኽብ ኣዘርባጃን ካብታ ሃገር ኣጽዋር ጽዒነን ናብ ወደብ ጅቡቲ ዝተበገሳ ምዃነን ተፈሊጡ። ኣብ ዝሓለፈ ወርሒ መስከረም ምስ መንግስቲ ኣዘርባጃን ዝተራኸቡ ምኽትል ቀዳማይ ሚኒስተር ተመስገን ጥሩነህ ዕላምኡ ዘመናውን ወታደራውን ኣቑሑን ንምግዛእን ብመልክዕ ሓገዝ ምቕባልን ቀዳማይ ዕላምኡ ምንባሩ ኣብ ግዜኡ ተገሊጹ ከም ዝነበረ ኣይርሳዕን። ኣብይ ኣሕመድ ሕጽረት ወታደራዊ መሳርሕታት ምህላዉ ሓደጋ ስለ ዘእትዎ ሰለስተ ልኡኻት ናብ ዝተፈላለዩ ሃገራት ምልኣኹ ይፍለጥ። ሓደ ካብኣቶም ድማ ኣቶ ተመስገን ጥሩነህ ናብ ኣዘርባጃን ምኻዱ ዝዝከር ኮይኑ፣ ካብ ኣዘርባጃንን ካልኦት ሃገራት ብዕድመ ህያብ ዝተኣከበ ወታደራዊ ኣጽዋራት፣ ድሮናትን ፈኮስቲ ኣጽዋራትን ዝጸዓና ናይ ኣዘርባጃን መራኽብ ናብ ሕቡራት ዓረብ ኤምሬት ዝራገፋ እየን ዝብል ናይ ሓሶት ሓበሬታ ብምሃብ ጉዕዞኦም ጀመሩ ክኾኑ እንከለዉ፣ ድሕሪ መዓልታት ድማ ማያዊ ቀይሕ ባሕሪ ኤርትራ ከም ዝኣተዉ ብሓይሊ ባሕሪ ኤርትራ ከም ዝተተሓዙ እዩ ዝግለጽ። ናይተን መራኽብ ካቢኔታትን ሰራሕተኛታትን ሕጂ እውን ኣብ ትሕቲ መንግስቲ ኤርትራ ብምህላዎም ስድራ ቤቶም ነጻ ክፍነዉ ካብ ምሕታት ዓዲ ከም ዘይወዓሉ ተፈሊጡ። እዘን ኣጽዋራት ሒዘን ዝተረኸባ መራኽብ ክስካብ ሕጂ ተታሒዘን ኣብ ትሕቲ መንግስቲ ኤርትራ ከም ዘለዋ ዝፍለጥ ኮይኑ፣ ክስካብ ሕጂ በዚ ጉዳይ መልሲ ዘይሃበ ናይ ኣብይ መንግስቲ ብምስጢር መንግስቲ ኤርትራ ነተን ዝሓዘን መራኽብ ብምስጢር ክፍንወን ይሓትት ከም ዘሎ ተፈሊጡ ኣሎ። ቅድሚ ውሑዳት መዓልቲ ናብ ኤርትራ ዝኣተወ ናይ ኣፍሪቃ ሕብረት ዋና ጸሓፊ ሙሳ ፋቂ ነዚ ጉዳይ ዝምልከት ናይ ስምምዕ ተራ ንምጽዋት ከይኮነ ከም ዘይተርፍ ኣንከር ሚድያ ዝረኸበቶ ሓበሬታ የመልክት። ኤርትራ ዝሓዘተን መራኽብ ከም ዘይትፍንወን ዝተፈላለዩ ዲፕሎማሰኛታት ዝገልጹ ዘለዉ ኮይኖም፣ ስርዓት ኣብይ ኣሕመድ ከቢድ ወጻእታት ዘውጸሎም ወታደራዊ ኣጽዋራት ግን ኤርትራ ክትወርሰን ከም ትኽእል ይግለጽ። ኣብይ ኣሕመድ ምስ ህወሓት ኣብ ዝነበሮ ኲናት 16 ሚልዮን ዶላር ዝግመት ኣጽዋራት ብመልክዕ ልቓሕ ካብ ኤርትራ ክወስድ እንከሎ፣ ክስካብ ሕጂ ግን ብዓይነት ይኹን ብገንዘብ ከም ዘይመለሰ ክፍለጥ ተኻኢሉ። ብኻሊእ ዜናና ድማ፣ ኣብ ሱዳን ዘሎ ውግእ ካልኣይ ዓመቱ ክረግጽ ቁሩብ ኣዋርሕ ተሪፍዎ ኣብ ዘለወሉ እዋን፣ ሰራዊት ሱዳን ኣብ ርእሰ ከተማ እታ ሃገር ሓያል መጥቃዕቲ ከፊቱ ዘሎ ኮይኑ፣ እቶም ኣንጻሩ ዝዋግኡ ዘለዉ ሓይልታት ቅልጡፍ ወሃቢ ደገፍ ድማ ዝሓዝዎ ቦታታት ስኢኖም ንድሕሪት ይምለሱን ከቢድ ክሳራ ይገጥሞም ምህላዉ ተገሊጹ። ኣብዚ ሓደ መዓልቲ ዘሎ ሓድሽ ምዕባለ ድማ፣ ሰራዊት ሱዳን ርእሰ ከተማ ሱዳን ዝኾነት ካርቱም ንምቁጽጻር ኣብ ዝገብሮ ዘሎ ሓያል መጥቃዕቲ፣ ዳርጋ ንመላእ ሰሜን ካርቱም ዳግማይ ከም ዝቆጻጸራ ተገሊጹ። ማዕኸን ዜና ኣልጀዚራ ዘርጊሕዎ ዘሎ ሓበሬታ፣ እዚ ኲናት ካብ ዝጅመር ንልዕሊ ሓደ ዓመትን ፈረቓን ብሓይልታት ቅልጡፍ ወሃቢ ደገፍ ተታሒዙ ዝጸንሐ ሰሜናዊ ክፋል ካርቱም፣ ሰራዊት ሱዳን ሓያል መጥቃዕቲ ክገብረሉ ድሕሪ ምጅማሩ፣ ሓይልታት ቅልጡፍ ወሃቢ ደገፍ ንድሕሪት ክምለሱን ዓብዩ ስዕረት ክሽከሙ ከም ተገደዱን፣ እቲ ከባቢ ከዓ ደጊሙ ሰራዊት ሱዳን ኣብ ትሕቲ ምሉእ ቁጽጽር ኣእትይዎ ከም ዘሎ ተገሊጹ። ሰራዊት ሱዳን እዚ ንነዊሕ ኲናት ሕድሕድ ንነብሱ ክከላኸልን ካብ ምብራቕን ምዕራብን እታ ሃገር ድማ ዕርድታቱ ከለዓዕል ድሕሪ ምጽናሕ፣ ኣብቲ ዝሓለፈ ቁሩብ መዓልታት ድማ ሓያል መጥቃዕቲ ብምብጋስ ንርእሰ ከተማ እታ ሃገር ንምቁጽጻር ገስጋስ ይገብር ኣሎ። ብመጥቃዕቲ ሰራዊት ሱዳን ዝተዳኸሙ ብጀነራል ሓምዳን ዳጋሎ ዝምርሑ ሓይልታት ቅልጡፍ ወሃቢ ደገፍ፣ እዚ ናይ ሱዳን ኲናት ካብ ዝጅመር ኣትሒዙ ንመጀመርታ እዋን እዮም ከምዚ ዝኣመሰለ ሰፊሕ ከባብታት ርእሰ ከተማ ካርቱምን ክስእኑ፣ ሓይልታቶም ንድሕሪት ክስሕቡ ተገዲዶም ዘለዉ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።